ኣብዚ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎም ረቡዕ 26 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱየን። ምክትታልኩም ብክብሪ እናዓደምኩ ፈለማ ኣርእስተ ዜና። ፍሉይ ልኡኽ መንግስቲ ኢጣልያ ኣብ ልምዓታዊ ቦታታትን ትካላትን ዑደት ፈጺሙ። ቤት ትምህርቲ ስነ ኪነት ደቂ ምሓረ 103 ተምሃሮ ብሰርቲፊኬት ኣመሪቓ። 20 ሰነ ኣብ ኢጣልያን ሕቡራት መንግስታት ኣሜሪካን ብዓቢ ሓበን ተዘኪራ። ኣብ ዜናታት ወጻኢ፣ ኣብ ዝመጽእ ዓመት መጠን ንግዲ ዓለም ብልዕሊ 3% ክዓቢ ከም ዝኽእል ተኣሚቱ። ኣብ ኣይቨሪ ኮስት ዝወቕዐ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። መንግስቲ ደቡብ ኮርያ መጠን ወሊድ ንምትብባዕ ገዚፍ ባጀት ክስልዕ ምዃኑ ሓቢሩ። ዝርዝር ዜና። ካብ 24 ሰነ ኣብ ኤርትራ ዑደት ዝፍጽም ዘሎ ሚኒስተር ትካላት ዋኒንን ሃገራዊ ፍርያትን ኣዶልፎ ኡሩሶ ዝተመርሐ ፍሉይ ልኡኽ መንግስቲ ኢጣልያ ትማሊ 25 ሰነ ኣብ ዞባታት ደቡብን ማእከልን ዝርከብ ልምዓታዊ ቦታታትን ካልእ ትካላትን በጺሑ። ጋዜጠኛ ሻም ተወልደ ዘዳለዎ ጸብጻብ ቀጺሉ ክስዕብ እዩ። ፍሉይ ልኡኽ ኢጣልያ ኣብዚ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት፣ ከምኡውን ሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕን ተሰንዩ ዘካየዶ ዑደት፣ ዲጋ ምስላምን ምስኡ ዝተኣሳሰር ትሕተ ቅርጽን ፕሮጀክት ሕርሻ ሓልሓለን ተዓዚቡ። ኣብዚ ዑደት ኣካያዲ ስራሕ ኮርፖሬሽን ጥሪትን ዘራእትን ሜጀር ክብረኣብ ኣብርሃምን ክኢላታት ናይቲ ኮርፖሬሽንን ብዛዕባ ኣገዳስነት ዲጋ ምስላምን ዝተሃንጸሉ ኣገባብን፣ መጠን ሒዝዎ ዘሎ ማይ፣ ንጥፈታት ፍርያት ጸባን ውጽኢቱን፣ ከምኡውን ኣብቲ ከባቢ ክዋደድ ተወጢኑ ዘሎ ኣግሮ ኢንዱስትሪያዊ ንጥፈታትን ተዋዲዱ ዘሎ ትሕተ ቅርጺ ጸሓያዊ ጸዓትን መብርሂ ሂቦምዎ። ልኡኽ ኢጣልያ ብድሕሪዚ ናብ ኣስመራ ብምምላስ ኣብ እዋን መግዛእቲ ኢጣልያ ንዝተሃንጸን ካብ ስራሕ ደው ኢሉ ዘሎን ፋብሪካ ጥርሙዝ ሜሬንጊ፣ ከምኡውን ኣብ ከባቢ ፈሮቪያ ዝርከብ ኣብ 1911 ዝተሃንጸ መስመር መንገዲ ባቡር ኤርትራን ኣብኡ ዝርከብ ኣብያተ ዕዮን ኣብ ዝበጽሓሉ ብክኢላታት መብርሂ ተዋሂብዎም። እዚ ከምዚ ኢሉ እንከሎ፣ ምስዚ ፍሉይ ልኡኽ ሓቢሮም ዝመጹ ኣካየድትን ክኢላታትን ትካላት ጥዕናዊ ምርምር ኢጣልያ ምስ ሚኒስተር ጥዕና ኣሚና ኑር ሑሴን ተራኺቦም፣ ኣብ ጽላት ጥዕና ክግበር ብዛዕባ ዝከኣል ምትሕብባርን ሽርክነታዊ ምትሕግጋዝን ክዘራረቡ ከለዉ፣ ኣካየድትን ወከልትን ሃገራዊ መንገዲ ባቡር ኢጣልያ ድማ ኣብ ድርፎ፣ ዓርበ ረቡዕን ነፋሲትን ንዘሎ መስመራት ባቡር ምድሪ፣ ገለርያታትን ባጎኒታትን ተዓዚቦም። ኣብ ሰዓታት ድሕሪ ቀትሪ ድማ ፍሉይ ልኡኽ ኢጣልያ ፋብሪካ ዓለባ ዛኤርን ኣብ መስርሕ ህንጸት ዝርከብ ፕሮጀክት ኣባይቲ ኣስመራን ኣብ ዝበጽሓሉ፣ ብዛዕባ ድሕረ ባይትኡ፣ ፈጢርዎ ዘሎ ናይ ሽቕለት ዕድላትን ናይ መጻኢ መደባትን ብኣካየድቲ ስራሕ መግለጺ ተዋሂብዎም። ብዘይካዚ ንጥንታዊ ህንጻ ሲነማ ኣስመራ ተዘዋዊሩ ተዓዚቡ። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ መንግስቲ ኢጣልያ 24 ሰነ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ደንደን ተቐቢሉ ከም ዘዘራረበ ዝፍለጥ እዩ። ኣብ ካልእ ዜና ምስ ንሰግር፣ ቤት ትምህርቲ ስነ ኪነት ደቂ ምሓረ ንክልተ ዓመት ብሓሙሽተ ዓውድታት ሞያ ዘምሃረቶም 48 ደቂ ኣንስትዮ ዝርከብኦም 103 ተምሃሮ ብ23 ሰነ ብሰርቲፊኬት ኣመሪቓ። እዞም ኣብ መበል 20 ዙርያ ዝተመረቑ ተምሃሮ ብኣውቶሜካኒክ፣ ህንጻ፣ ኤሌክትሮኒክስ፣ ኤሌክትሪሲቲን ስርሓት ዕንጨይትን እዮም ሰልጢኖም። ኣብቲ ናይ መመረቕታ ስነ ስርዓት ዳይሬክተር እታ ቤት ትምህርቲ ኣቶ ወሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ደሊቦሞም ዘለዉ ፍልጠት ብስራሕ ከማዕብልዎን ከዕምቕዎን ከምኡውን ብቴክኖሎጂ ክድርዕዎን ተላብዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካዊ ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ መንእሰያት ብቑዕ ሞያዊ ፍልጠት ንቐስሙ መንግስቲ ገዚፍ ወፍሪ ክገብር ምጽንሑ ብምጥቃስ፣ ሰልጠንቲ ኣብ ዝተመደቡሉ ቦታ ብትግሃት ክሰርሑ ኣዘኻኺሩ። ኣካያዲ ስራሕ ንኡስ ዞባ ደቂ ምሓረ ኣቶ ግርማይ እሴት ድማ፣ ተመረቕቲ ብክልሰ ሓሳብን ግብርን ንዘለብዎ ፍልጠት ኣብ ባይታ ብውፉይ ስራሕ ከም ዘንጸባርቕዎ ጽኑዕ እምነቱ ገሊጹ። ኣብቲ ዕለት ዝለዓለ ነጥቢ ዘመዝገቡ 10 ተምሃሮ ተሸሊሞም። ኣብ 1998 ዝተመስረተት ቤት ትምህርቲ ስነ ኪነት ደቂ ምሓረ፣ ካብ 2002 ክሳብ 2023 ካብ ዝተፈላለያ ዞባታት ዝመጹ 1328 ደቂ ኣንስትዮ ዝርከብዎም 3432 ተምሃሮ ኣመሪቓ። 20 ሰነ ብኢጣልያን ሕቡራት መንግስታት ኣሜሪካን ሃገር ኣብ ረዚን ዝኽሪ ሓበን ብዝብል ቴማ ብዓቢ ሓበን ተዘኪራ። ብዛዕባ እዚ ዝተዋሃደ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ዝተፈላለያ ከተማታት ኢጣልያ ከምኡውን ኣብ ኣትላንታን ከባቢኣን ፎኒክስን ሕቡራት መንግስታት ኣሜሪካ ዝነብሩ ኤርትራውያን ን20 ሰነ መዓልቲ ሰማእታት ኤርትራ ሃገር ኣብ ረዚን ዝኽሪ ሓበን ብዝብል ቴማ ብዓቢ ክብሪ ዘኪሮማ። ኣብ 18 ከተማታት ኢጣልያ ሽምዓ ብምውላዕ፣ ናይ እግሪ ጉዕዞ ብምክያድ፣ ከምኡውን ስነ ጥበባዊ መሰናድኦታት ብምድላው፣ ብ23 ሰነ ኣብ ዝተቓንዐ ናይ ዝኽሪ መደብ፣ ተሳተፍቲ 20 ሰነ ሕድሪ ሰማእታትና እነጽንዓላ፣ መብጽዓና እንሐድሰላን ኣብ ኣሰሮም ከም ዘለና እነረጋግጸላን ዕዝዝቲ ዕለት እያ ብምባል፣ ኣስታት 43,600 ዩሮን 50 ፓውንድን ንመሰሰኒ ማዕከን ሕድሪ ሰማእታት ከበርክቱ እንከለዉ፣ 6,440 ዩሮን 100 ዶላርን ድማ መብጽዓ ኣትዮም። እቲ ገንዘብ 11,870 ዩሮ ብነበርቲ ሮማ፣ 620 ዩሮ ብነበርቲ ናፖሊ፣ 865 ዩሮ ብነበርቲ ኣብሩዞ፣ 1,620 ዩሮ ብነበርቲ ካታንያ፣ 200 ዩሮ ብነበርቲ ፓለርሞ፣ 1,120 ዩሮ ብነበርቲ ባሪ፣ 1,804 ዩሮ ብነበርቲ ፊረንሰ፣ 1,150 ዩሮ ብነበርቲ ፒዛ፣ 15,190 ዩሮን 50 ፓውንድን ብነበርቲ ሚላኖ፣ 3,405 ብነበርቲ ቦሎኛ፣ 2,550 ዩሮ ብነበርቲ ፓርማ፣ 275 ዩሮ ብነበርቲ ብረሻ፣ 480 ዩሮ ብነበርቲ ቶሪኖ፣ 405 ዩሮ ብነበርቲ ቮሮና፣ 700 ዩሮ ብነበርቲ ፓዶቫ፣ 245 ዩሮ ብነበርቲ ጀኖቫ፣ 1,100 ዩሮ ድማ ብነበርቲ ፖርዴኖነ ዝተወፈየ እዩ። እዚ ከምዚ ኢሉ እንከሎ፣ ኣብ ኣትላንታን ከባቢኣን ሕቡራት መንግስታት ኣሜሪካ ዝነብሩ ኤርትራውያን ብ20 ሰነ ኣብ ዘካየድዎ ንተበጃውነትን ጅግንነትን ሰማእታትና ብዝገልጽ ስነ ጥበባዊ መሰናድኦታት ዝተሰነየ ስነ ስርዓት፣ 31,356 ዶላር ንምጥዋር ስድራ ስውኣት ኣወፍዮም። ብተመሳሳሊ፣ ኤርትራውያን ነበርቲ ፎኒክስ ሕቡራት መንግስታት ኣሜሪካ ሽምዓ ብምውላዕን ካልእ መደባት ብምድላውን ሰማእታቶም ኣብ ዝዘከርሉ ሃገራዊ መደባት ንምዕዋት ከም ወትሩ ድሉዋት ምህላዎም ኣረጋጊጾም። ኣብ ዞባ ኣቑርደት ዝነጥፉ ሰራሕተኛታት መንግስቲ ዘዋጽእዎን ገበርቲ ሰናይ ዜጋታት ዘበርክትዎም ጠቕላላ 146,900 ናቕፋ ኣብ ዝተፈላለያ ምምሕዳራት ከባብን ዝነብራ ስድራ ስውኣት ተመቓሪሑ። ብ20 ሰነ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ንስድራ ስውኣት ዝግበር ሓገዝ ዜግነታዊ ግዴታ ከም ዝኾነ ብምጥቃስ ኣበርክቶን ዝገበሩ ወገናት ኣመስጊኑ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ዝመጽእ ዓመት መጠን ንግዲ ዓለም ብልዕሊ 3 ሚእታዊት ክዓቢ ተኽእሎ ከም ዘሎ ኣህጉራዊ ውድብ ንግዲ ኣብ ዘውጽኦ ጸብጻብ ኣሚቱ። ኣህጉር ኤስያ ኣብቲ ንግዳዊ ገስጋስ ዝለዓለ ተራ ከም ትጻወት ዝኣመተ እቲ ውድብ፣ 80 ሚእታዊት እታውን 45 ሚእታዊት ሰደድን ክትሽፍን ከም እትኽእል ኣረዲኡ። ብደረጃ ሃገራት ድማ ህዝባዊት ሪፓብሊክ ቻይና ዝለዓለ ንግዳዊ ንጥፈታት ክተካይድ ከም እትኽእል እቲ ውድብ ወሲኹ ገሊጹ ኣሎ። ህዝባዊት ሪፓብሊክ ቻይና ዝሓለፈ 7 ዓመታት ዝለዓለ መጠን ንግዳዊ ንጥፈታት ዘካየደት ሃገር ተባሂላ ኣብ ቅድሚት ተሰሪዓ ከም ዘላ ይፍለጥ። ኣብዚ ዓመት እዚ መጠን ዓለማዊ ንግዲ ብኣስታት 2.6 ሚእታዊት ክዓቢ ከም ዝኽእል ኣህጉራዊ ውድብ ንግዲ ኣቐዲሙ ምእማቱ ዝዝከር እዩ። ኣህጉራዊ ንግዳዊ ንጥፈታት ብፍላይ ድሕሪ ክስተት ለበዳ ኮሮና ቫይረስ ከምቲ ዝድለ ክግስግስ ከም ዘይጸንሐ ጸብጻባት የረድኡ። ንግዳዊ ንጥፈታት ኣህጉር ኣፍሪቃ ብሰንኪ ጸጥታዊ፣ ወታደራውን ክሊማውን ክስተታት እወታዊ ገስጋስ ከመዝግብ ከም ዘይጸንሐ እዮም እቶም ጸብጻባት ዝጠቕሱ። ኣብዚ ሳልስቲ ኣብ ሰፊሕ ክፋል ኣይቨሪ ኮስት ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት 30 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ሙታት ክዛይድ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ኣብ መንበሪ ኣባይትን ካልእ ትሕተ ቅርጽን ዕንወት ስለ ዝወረደ፣ ኣሽሓት ሰባት ካብ መንበሪኦም ከም እተመዛበሉ ተፈሊጡ ኣሎ። ርእሰ ከተማ ኣቢጃንን ከባቢኣን ሕልፊ ካልእ ከባቢታት ከም እተሃስየ ሰብ መዚ ኣይቨሪ ኮስት ሓቢሮም። ኣብ ምዕራብ ኣፍሪቃዊት ሃገር ኣይቨሪ ኮስት ሓደጋታት ዕልቕልቕ ክኽሰት ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ። መንግስቲ ደቡብ ኮርያ እናንቆልቆለ ዝኸይድ ዘሎ መጠን ወሊድ ንምትብባዕ ገዚፍ ባጀት ክስልዕ ምዃኑ ሓቢሩ። እቲ መንግስቲ ነዚ ስጉምቲ እዚ ክወስድ ዝወሰነ፣ ዝሓለፈ ዓመት ኣብ ሃገሩ እቲ ዝተሓተ መጠን ወሊድ ከም ተመዝገበ ብምሕባሩ እዩ። መሰረት እቶም ጸብጻባት ኣብ ደቡብ ኮርያ ኣብ 2022 መጠን ወሊድ ሓንቲ ኣደ ብገምጋም 0.78 ዝነበረ ኣብ 2023 ናብ 0.72 ወሪዱ ኣሎ። እቲ ምንቁልቋል ዓቢ እኳ እንተዘይኮነ ብኸምዚ እንተቐጺሉ ግና ሓደገኛነቱ ቀሊል ከም ዘይከውን ክኢላታት የጠንቅቑ። እቲ ተርእዮ ንዓያዪ ዓቕሚ ብኸቢድ ክሃስዮ ከም ዝኽእል ዝገለጸ መንግስቲ ደቡብ ኮርያ ኣብ ቁጠባ ሃገሩ ኣሉታዊ ሳዕቤን ከም ዝህልዎ ክሕብር ጸኒሑ ኣሎ። መንግስቲ ደቡብ ኮርያ መጠን ወሊድ ንምትብባዕ ኣብ ዝሓለፈ 16 ዓመታት ልዕሊ 200 ቢልዮን ዶላር እኳ እንተሰልዐ እወታዊ ውጽኢት ከም ዘይተረኽቦ ጸብጻባት የረድኡ። ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣከባብያዊ ክሳራ ኣውሪዱ። ሰሜናዊ ምዕራብ እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ዝጠቐሰ መንግስቲ ኣውስትራልያ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣሽሓት ነበርቲ ናይቲ ከባቢ ንህይወቶም ብምስጋእ ናብ ውሑስ ቦታታት ከም ዝገዓዙ እዮም ጸብጻባት ዝሕብሩ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ነቲ ባርዕ የጋድዶ ከም ዘሎ ክኢላታት ሜትሮሎጂ ገሊጾም። ኣውስትራልያ ክሊማዊ ዋዒ ብዘንቀሎ ሓደጋታት ባርዕ መሮር ብተደጋጋሚ ካብ ዝጥቅዓ ሃገራት ምዃና ይፍለጥ። ዓበይቲ ኢንዱስትሪታት ባህርያዊ ጋዝ ዓለምና ኣብ ዝመጽእ 10 ዓመታት ኣብቲ ጽላት ልዕሊ 1 ትሪልዮን ዶላር ዝግመት ወፍሪ ክገብራ ከም ዝኽእላ ይግለጽ ኣሎ። እዚ ዝተሓበረ ጠለባት ባህርያዊ ጋዝ ብደረጃ ዓለም ብሓፈሻ፣ ብደረጃ ኣህጉር ኤውሮጳ ድማ ብፍላይ ብናህሪ ብምዝያዱ እዩ። በዚ ድማ ዝዓበየ ክፋል እቲ ፍርያት ሕጽረት ባህርያዊ ጋዝ ኣጋጢሞን ናብ ዘሎ ሃገራት ኤውሮጳ ከም ዝቐንዕ ብኣግኡ ይእምት። ኣህጉር ኤውሮጳ ኣብዚ ዓመት እዚ ጠለባት ባህርያዊ ጋዝ ንምምላእ ልዕሊ 60 ቢልዮን ዶላር ከተውጽእ ከም ትኽእል ዝእምቱ ጸብጻባት፣ እቲ ኣሃዝ ድሕሪ 5 ዓመታት ናብ ልዕሊ 100 ቢልዮን ዶላር ክብ ክብል ተኽእሎ ከም ዘሎ ሓቢሮም። በዚ ኸኣ ዓበይቲ ኩባንያታት ባህርያዊ ጋዝ ዓለምና ኣብ ዝመጽእ 10 ዓመታት ጽቡቕ እቶት ከኻዕብታ ከም ዝኽእላ ግምታት ኣሎ። ሃገራት ኤውሮጳ ኣብ ልዕሊ ሩስያ እገዳ ድሕሪ ምጽዳቕን ሩስያ ናብተን ሃገራት ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዘቋረጸቶ፣ ከም ሳዕቤኑ ድማ ኣብታ ኣህጉር ቅልውላው ጋዝ ከም ተኸስተ ይፍለጥ። ብሰንኪ ክሊማዊ ምምዝባል ኣብ ዝመጽእ ቀረባ ዓመታት ልዕሊ 1.5 ሚልዮን ዓሌታት ህይወታውያን ክጸንቱ ከም ዝኽእሉ ተጣበቕቲ ኣከባቢ ኣጠንቂቖም። ብከላ ኣከባቢ፣ ምብራስ ኣግራብን ልዑል መጠን ምግፋፍን እቶም ቀንዲ ጠንቅታት ናይቲ ተርእዮ ምዃኖም እዮም ዝግለጽ። ግጉይ ንጥፈታት ደቂ ሰብ ንመሕድሮ ህይወታውያን ኣብ ሓደጋ የእትዎ ከም ዘሎ ዝገልጹ ክኢላታት፣ ብሰንኩ ብገምጋም ሓደ ካብ ሓሙሽተ ዓሌታት ህይወታውያን ሓደጋ ምጽናት ኣንጸላልይዎም ከም ዘሎ የረድኡ። ኣብ ማይ ዝነብሩ ህይወታውያን በቲ ክስተት ሕልፊ ካልኦት ይህሰዩ ከም ዘለዉ እዩ ዝሕበር። ነቲ ተርእዮ ንምግታእ ቅድሚ 40 ዓመታት ዝተበጽሐ ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ እዩ ዝጥቀስ። ክሊማዊ ነውጺ ንምምካት ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ እውን ገና ከም ዘይተተግበረ ጸብጻባት የረድኡ። ዕጡቓት ጉጅለታት ኣብ ዝሓለፈ ሳልስቲ ኣብ ሰሜናዊ ምዕራብ ናይጀርያ ኣብ ዘካየድዎ መጥቃዕቲ 100 ሰባት ከም ዝጨወዩ ካብቲ ከባቢ ዝተፈነወ ዜና ሓቢሩ። በቲ መጥቃዕቲ ብውሕዱ ሸውዓተ ሰባት ከም ተቐትሉ ዝገለጹ ሰብ መዚ ጸጥታ ናይጀርያ፣ ዛጊት ደሃይ ናይቶም ዝተጨውዩ ከም ዘየለ ኣረዲኦም። እቲ ጭውያ መባድልቲ ንምርካብ ዝተፈጸመ ክኸውን ከም ዝኽእል ንኩነታት ምዕራብ ኣፍሪቃ ብቐረባ ዝከታተሉ ወገናት ይእምቱ። ኣብ ዝሓለፈ ወርሒ መጋቢት ዕጡቓት ጉጅለታት ኣብ ናይጀርያዊት ኣውራጃ ካዱና ኣብ ዝርከብ ቤት ትምህርቲ መጥቃዕቲ ብምፍጻም ሓያሎ ተምሃሮ ከም ዝጨወዩ ዝዝከር እዩ። እቲ ተደጋጋሚ ተርእዮታት ኣብ ምዕራብ ኣፍሪቃዊት ሃገረ ናይጀርያ ንዘሎ ጸጥታዊ ዘይምርግጋእ ዘነጽር ምዃኑ ናይ ቀረባ ተዓዘብቲ ይሕብሩ። ቅድሚ ክልተ ኣዋርሕ ናብቲ ዘይተዳህሰሰ ክፋል ወርሒ ዝተወንጨፈት መንኮርኮር ጠፈር ህዝባዊት ሪፓብሊክ ቻይና ንመጽናዕቲ ዘገልግል ቅምሶ ሒዛ ተመሊሳ። በዚ ድማ ህዝባዊት ሪፓብሊክ ቻይና ካብቲ ኣቐዲሙ ዘይተበጽሐ ክፋል ወርሒ ቅምሶ ከተምጽእ ዝኸኣለት ናይ ፈለማ ሃገር ክትከውን በቒዓ ኣላ። እቲ ቅምሶ ትሕዝቶን ኣቃውማን ወርሒ ንምጽናዕ ተርኡ ልዑል ምዃኑ ክኢላታት ጠፈር ቻይና ሓቢሮም። ህዝባዊት ሪፓብሊክ ቻይና ኣብ 2019 ኣብቲ ብድነ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ መጀመርያ ሃገር ከም ዝኾነት ጸብጻባት የረድኡ። ናይ ገዛእ ርእሳ መደበር ጠፈር ደኲና ዘላ ቻይና ኣብ ዝመጽእ ቀረባ ዓመታት ነቲ ጽላት ክትዕብልሎ ከም ትኽእል እያ ዝእመት። ዝኸበርኩም ተዓዘብቲ፣ ዜናታት ቅድሚ ምፍጻምና ኣርእስታት ዜና ክንደግመልኩም። ፍሉይ ልኡኽ መንግስቲ ኢጣልያ ኣብ ልምዓታዊ ቦታታትን ትካላትን ዑደት ፈጺሙ። ቤት ትምህርቲ ስነ ኪነት ደቀምሓረ 103 ተምሃሮ ብሰርቲፊኬት ኣመሪቓ። 20 ሰነ ኣብ ኢጣልያን ሕቡራት መንግስታት ኣሜሪካን ብዓቢ ሓበን ተዘኪራ። ኣብ ዜናታት ወጻኢ፣ ኣብ ዝመጽእ ዓመት መጠን ንግዲ ዓለም ብልዕሊ 3 ሚእታዊት ክዓቢ ከም ዝኽእል ተኣሚቱ። ኣብ ኣይቨሪ ኮስት ዝወቕዐ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። መንግስቲ ደቡብ ኮርያ መጠን ወሊድ ንምትብባዕ ገዚፍ ባጀት ክስልዕ ምዃኑ ሓቢሩ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ሽዑ መጻእና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ብሩኽ መዓልቲ።